مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا اتبدع تزريبو حزبي بزسمعو تقطعو اتفيلم بتግርኛ يتسريحو زنبر علامه اب يوتيوب تصعينو اب دگن زنبر ኤርትራውያን ንመቅራቢ ጉዳይ በመንገድ ምድረበዳ ሊቢያን ማዕከላዊ ባህርን ዝካየድ ፍልሰት ኤርትራውያን ንልዕሊ 10 ዓመታት ዝቐጸለ ገና መዕለበ ዘይረኸበ ትራጀዲ በዚ ሓደገኛ ጉዕዞ ህይወት አሽሓት መንእሰያት ጠፊኡ ማዕለያ ዘይብለን ስድራ ቤታት ደም ነቢዕን ህይወት ንምድሓን ዘለወን ነጊፈን ናኣስተጋገርቲ ደቂ ሰባት ሓዊለን ግን ኣይኮነለንን ብሓደ እዋን ህይወትን ገንዘብን ከሲረን ናብ ኣውሮጳን ናብ እስራኤልን ንምብጻሕ ዝተኸፍለ ዋጋ መዳርክቲ የብሉን ኣብ ዓለም ዘሎ ጥርዚ ጭካነ ኣብዚ መስመር ስደት እዚ ተፈጺሞ እዚ ጸሊም ታሪኽ እምበኣር ብዝግባእ ማለት በቶም ኣብኡ ዝወዓሉ ብመጽሓፍ ክጽሓፍ ብፊልም መልክዑን ክዝንቶ ዘለዎ እዩ ነፍሲ ወከፍ ኤርትራዊት ስድራ በዚ ጉዳይ እዚ ዘይተጸልወት ስለዘየላ እቲ ኩነታት ንሚልዮናት እዩ ዝጸሉ ኣብዚ ቀረባ እዋን ባህንበለጾም ተዳልያ ኣብዚ ቀረበት ፊልም ግን እቶም ስደተኛታት መንግስቲ ናይ ኢዱን እግሩን ነጊፉ ንዝቀረበሎም ነፃ ናይ ትምህርቲ ዕድል ገዲፎም ብጽጋቦም ኣብ ጸገም ከም ዝወደቑ እያ ትገልጽ ነዚ ከዓ እቲ ተዓዛቢ ዘይተቐበሎን ዝነቐፎን ደረስትን ተዋሳእትን ሰባት ስለ ዝኾኑ ክጋገዩ ይኽእሉ እዮም ብፍላይ እቶም ነዚ ፊልም ዝደረሱን ዝተዋስኡን በዚ መንገዲ ስለዘይሓለፉ ዕሙቕ ዝበለ ኣፍልጦ ዘይክህልዎም ይኽእል እዩ ምናልባት እውን ፊልም ቅድሚ ምስርሖም መጽናዕቲ ዘይገበሩ ይኾኑ እዮም ኣብ ስራሕ ጌጋ ይጋጥም እዩ ድሕሪ ጌጋ ከዓ መደበሲ ይቕሬታ ይበሃል እዩ ኣብ ትዕቢት ግን ድምፂ ይቕሬታ ኣይስማዕን እዩ ብዝተጋጋኻዮ ኢኻ ትቐጽል ነቲ ጌጋኻ ንምሽፋን መሊስካ ናብ ካልእ ሓሶት ተኣቱ ብወቢልካ ከዓ ንነብስኻ ኣብ ሓቂ ከም ዘላ ብሓይሊ ተእምና ከምቲ ኣብ መእተዊ ዝገለጽናዮ እታ ፊልም ብቋንቋ ዲና ብትግርኛ ተሰሪሓ ብንጹር ቃላት ብዘየወላውል ድማ ነቲ መልእኽቲ ሰሚዕናዮ ኢና ሃንበለጾም ግን ዳርጋ ትግርኛ ኣይትኽእሉን ኢኹም እዩ ዝብለና ዘሎ ከም መርትዖ ሒዝዋ ዝመፀ ቆራጽ ቪድዮ እታ ተዛርብ ዘላ ዘይኮነት ሓንቲ ካልእ ቆራጽ እያ ሃኒ ኣነ ነቶም ግዳይ ሊብያ ዝኾኑ ሓዊ ኣይተመነኽሎምን ነቶም ጨካናት ኣሰጋገርቲኤ ናይ ባቢሎን እሳት ተመንየሎም ገለ ሰባት ግን ነቲ ነገር ጠውዮም ኣቓልቦ ክረኽቡ ፈቲኖም ይብል ነዚ ከም መርትዖ ንምቕራብ ከዓ ነዛ ቆራጽ ቪድዮ ኣቕሪብዋ እተን ዝበልካኒ እኳ ኣኻኺበ ሰይደልካ ንሰን ከማን ኣብዚ እተኣትየ ጉልባዊ ቀሊዐ ሰይደልኩ ወደይ ፈረቓንወ بيوا كل ولا ندير أنا زي مسؤول مسيلة دلو بجاها تردأني بجاها نايسنا تيم وتزلون أبرا إزلن بجاها سكين نزان سنو تخطب اللبونا خافت يترمز تبلن نزل خاسي أتقدي مذهب خاون للعقمين ير بجاها زودي واي أنا ودي حتى ገንዘብ ይሙሉ ከመይ ሞህም ጻሎ ማኔ ከመይ እንዳምን ይኻቱ ሞኸዳ እዞም ጮይት ገንዘብ ጥራሕ ይዘርቦ ናይ ዝበልዎ ዲሞ እንተሊ ኮኮይ ዝሓለፈ ዝነበራኒ ናወርቕ ናይ ዲዩ ነጋጊፈስ ይደሎም ሕጂ ከም ዳመን ይሓለፍ እቲ ሓቀኛ ተዛርብ ቪድዮ ግን እዚኣ እያ እንታይ ግን ዝኽሉ ጽጋብ ግዲ መንግስትን ህዝብን ናይ ኢዱን እግሩን ነጊፉ أبيات تمرتون كولجاتن كفيتا عسرتات عمتات بترحم هيرو نفعو لمعيل من قد عوتات حلو الزبلاش وديقن هنساتات عد هاجر أوانا وينوهات اللي طفي حجة قبل بيري زلو قال ساد قلب لبنبروه أو يزلو إذا حجي بزي فلات مججاي زي كونه إنها فلتكا محساوي زبهل كاب إرترا تأجيب زوج سب يلن يتحول كلب لبس جبؤه اتي نهانا حقيف زلو سرعتي منسيات تماهيروم اب هاجروم كلواتو خمزي كلو اتحانت تصبيم عجا وتدرنا خمس خونات اتو تدرنا حنساب مساتو موصي خمزي بلو مسفلط يوم ጉዳይ ውልቃዊ ህይወቶም ንምግባር ንስግረዶብ ዝወፁ ሃነ ከምዝ ብሎ ዘይኮነ እቲ በዚ መንገዲ ዝሓለፈ ኤርትራዊ ስደተኛ ምስ ኣደዳ ስነ ልቦናዊ ማሰይቱ ንነብሱን ንስድራ ቤቱን ኣብ ምእላዩ ተጸሚዱ ዘሎ ድርብ ሓላፍነት ተሰኪሙ ክነሱ ናይ በዓል ሃኒ ቪድዮ ክርእውን ግዴትኡ ምዃኑ ይንገረሎ
ድሕሪ ዝኹሉ ከዓ ብጽጋብካ ዝወፀኻ ተባሂሉ ይንቀፍ ኣብ ኤርትራ ዘሎ ህዝቢ በቲ ሓዊ ለብልቦ ዝበሃል ዘሎ መቕሩብ እዩ ዝናበር ዘሎ ኣብ ውሽጢ ኤርትራ ኾንካ ህይወት ምምራሕ ኣይከኣልን ገዛ ኸራይ ካብ ደሞዝ ይኸብር ስለዚ ብዘይ ድጎማ ምንባር ከቢድ እዩ ስርዓት ግደፍ ቀበጥበጥ ኣቢልኩም ኢኹም ስድራኹምን ሃገርኩምን ራሕሪሕኩም ንስደት ወፂኹም ኢልካ ክሳብ ፊልም ክደርስ ዘብክዓካ ከዓ ንምልካዊ ምሕደራ ንምቅንጃዊ እምበር እቶም ሓዊ ክልብለቡ ዝነበሮም ኣሰጋገርቲ ደኣ ወከልቶም እኮ ኣብ ኤርትራ እዮም ዘለዉ ስድራ ቤታት ኤርትራ ደቆም ካብ ዓመፅቲ ንምድሓን ነቲ ገንዘብ ኣብ ማእከል ኣስመራ እንዲዮም ዝኸፍልዎ ብፍላይ ናይ ሲና ወከልቲ ኣብ ኤርትራ ደይኮንን ዝቕመጡ ንሳቶም ተለቒሞም ንምንታይ ሓዊ ዘይልብለቡ ንምንታይ ብክንደይ መስገደል ሰጊሩ ኣብ ኣውሮጳን ኣብ እስራኤልን ዘሎ ስደተኛ ብሓዊ ክልብለብ ተደልዩ እዚ ናይ ሊብያ ሲናን ማእከላይ ባሕርን ዛንታታት ካልእ እዋን ሕልናን ብቕዓትን ብዘለዎም ደረስቲ ብዙሕ ክጽሓፈሉ ከም ዝኾነ ዘጠራጥር ኣይኮነን ብፍላይ ድሕሪ ምፍናው ስርዓት ህግደፍ ማእለያ ዘይብሉ ተቐቢሩ ዝነበረ ዛንታታት ክወፅ እዩ እዚ ክሳብ ሕጂ ክንሰምዖ ፀናሕና ዛንታታት እቲ ገለ ደፊሩ ክዛረብ ዘይከኣለ ዘዘንተዎም እዮም ክንደይ ግን ኣለዉ ብሰንኪ ፍርሒ ታሪኾም ዓቢጦሞ ዘለዉ ክንደይ ደቂ ኣንስትዮ ኣለዋ ዘይውላደን ሰሰከማ ክንደይ ቃንዛታት እዩ ዘሎ በዓል ሃኒ ነዚ ዓብር እስቲ ብጥበብ ኣሰኒኹም ከተቕርብዎ ብቕዓት ክውሕደኩም እዩ ቀሊል ኣርእስቲ ኮነን ክኸብደኩም እዩ ኣንቱም እቶም ገና ኣብ መንገዲ ዘለኹም ኤርትራውያን ስደተኛታት ከዓ በዝን ወዲ ኸምዝን ሞራልኩም ክትንከፍ ኣይተፍቅዱ ፈትዩ ናብ መከራ ዝኣቱ ሰብ የለን እዚ መንእሰይ ብህይወቱ ዝጣላዕ ዓሻ ኣይኮነን ኣብ ሕማቕ ቦታ እናተገርፈ ገንዘብ ክፈል ምስ ተባህለ ብዓቕሊ ጽበት ናብቶም ዝኾነ ትሕዝቶ ዘይብሎም ስድራ ቤቱ ክድውል እንከሎ ዓቕሉ ስለ ዝጸበቦ እምበር ንስድራ ቤቱ ንምጭናቕ ኢሉ ይኮነን ኣብታ ከባድ መራር እዋን ኣይኮነን ናብ ስድራ ቤትካ ወላውን ናብ ጓና ንኽትልምን ዝኾነ ዝዕንቅፈካ የለን ክብረት ኣብ ዘይብሉ ቦታ ንኽብረትካ ክትጭነቕ ኣይትኽእልን ኢኻ ዝመክኽ ጎማ ኣብ ዝባንካ እናተኸዓወ ኣእዳውካ ንኣጋርካን ብሰንሰለት ተኣሲሩ ብፅምኢ ማይ ብጥሜት እናተገረፍካ ጽጋብ ክስማዓካ ኣይክእልን እዩ ብሓቂ ወደይ ብጽጋቡ መከራ ረኺቡ ዝብል ወላዲ እውን የለን እንተኽኢሉ ንብረቱ ሸይጡ ንምሕጋዙ ደኣ ላዕልን ታሕትን ይብል እምበር ኣብ ምሕማዩ ኣይውዕልን እዩ ኣዴታት ደቀን ሊብያ ምስ ኣተዉ ድቃስ ለይቲ የብለንን ሎሚ ድዮም ጽባሕ ዘርድኡኒ እናበላ ብገልጠም ትብል ናይ ማዕጾ ድምፂኤን ዝብህርራ ይምህለላ ከዓ ለይትን ቀትርን ናብ ኣምላኽን ጸሎት ይዕርጋ ደቀይ ሓልወለይ ሕማቕ ኣይተስምዓኒ ይብላ ወደይ ዘይብጽጋቡ እዩ ከይዱ ሓዊ ለብልቦ ትብል ስድራ ኣብ ኤርትራ ዘላ ኣይመስለናን እታ ተሰኪፋ ጽግዕ ኢላ ኣብ ቤተ ክርስቲያናት ወዳ ንምፍታሕ ትልምን ኣደ ንሳ እያ እታ ሓያወይቲ ኤርትራዊት ኣደ ኣብ ሃገሩ ክመሃር ክሰርሕ ክልወጥ ክዓቢ ምስ ስድራ ቤቱ ተሓቋቒፉ ክነብር ዘይደሊ ሰብ የለን ኣብ ኤርትራ ግን ኣይከኣልን እዩ ፈጺምካ እውን ኣይሕሰብን እዩ ናይ ስደት ጠንቅታት ኣዝዮም ብዙሓት እዮም ኩሉ ስደተኛ ከም ናይ ኤርትራዊ ምኽንያት የብሉን ገለ እውን ኣለዉ ኣብ ሃገሮም ዘሎ ምሕደራ ድሓን እናኾነ እንጀራ ክምእርሩ ዝስደዱ ናትና ግን ይፍለይ ብፖለቲካ ብቁጠባ ብማሕበራዊ ህይወት ብኹሉ እዩ ሓጓፋት ዘለና ስለዚ ኢና ከዓ ንስደት ጥራሕ ዘይኮና ወላ እውን ንፈልስ ዘለና በዚ ምኽንያት ሃኒ ወዮ ደኣ ኣብ ኤርትራ ስለ ዘለኻ ወይ ኣይፍቀደካን እዩ ወይ ክኸብደካ እምበር ንጠንቂ ምኽንያት ስደት ዝገልጽ ፊልም ሒዝካ እንተመጺኻ ብደገ ነቓፊ ትረክብን ኢኻ ጌጋ ንምሽፋን ሓሶት እንተተወሲኹ ግን እቲ ነገር መሊሱ ክገፍሕ እምበር ኣይዕረን እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن أنا عبطاقوت ملاخي قطاوخ يقنا مسلي فتحي